ይበል። ጉዳይ ናይ ጓለይ ከዓ ሕጉም በሉ። እቶም ሓሚምኩም ዘለኹም ናብ ዓዲ ቀይሕ ገለ ኣትያ ገለ ኢልኩም ሕምም በሉ። ሕጉስቲ እየ ኣነ፣ ሕጉስቲ እየ። እሱ ቆልዑት ኣለዎ። እሳ ከዓ ኣብቲ ዘላቶ ዓዲ ኣርባዕተ ኣለዋ። ትፈልጡ ዶ ኣርባዕተ ከም ዘለዋ? ኣርባዕተ ኣለዋ። ኣነ ግን ትገርመኒ፣ እቲ ሓደ ቆልዓ ግንሲ ጥዕና የብሉን፣ ኦቲዝም እዩ። ልዕሊ 300 ኤርትራውያን ኣብ ኣፍ ደገ ዓዲ ጥልያን ባሕሪ ውሒጥዎም ተቐዚፎም ሬሳታት። ሰላምኩም ይብዛሕ። እዚ ሳሚ ሪያክት እዩ። ሳሚ ናይኩም ተመሊሰ መፅአ እኒኦ። ሰብስክራይብ እና ላይክ ብምግባር ናዚ ቻናል እዚ ቤተሰብ ምዃን ከይትርስዑ። ከምዚ ኩሉ ግዜ ትገብሩ ሰብስክራይብ ገበሩ፣ ላይክ ገበሩ። ናዚ ቻናል እዚ ድማ ቤተሰብ ምዃን ከይትርስዑ ኢኹም። ዳይ ላብ ቪድዮታትና ንቐፅል። ኣቤት መልክዕ ትዕድልቲ ቁመና ኩሉ ምልእቲ ጎደሎ ዘይብል። እሺ ፋሚሊ፣ በቲ ፈላማይ ቪድዮና ንቐፅል ኣለና። ሰናይ ምክትታል። ብዝኾነ ከመይ ቀኒኻ? ኣምላኽ ይመስገን፣ ክቡር እሱ። ኣዋልድ ክርከብ ኣለዋ ዶ? ኦይ፣ በዓል ሓዳር እኮ እየ። ወይለ፣ ሓዳር ጌርካ ዲኻ? ውይ፣ ታሚሮን። ብኣኹም ድየ ኩሉ ግዜ ድንግጻነ፣ እድንግጸልኩም ንዓኹም ክርእየኩም ከለኹ ከምዚ ፊፍ ደቢልካ ዘረባይ ከምኡ ትገብር። ኢዳ ትድንግጸልና ዳ እንታይ ስለ ዝኾንና ዳ ትድንግጸልና? እንታይ ዳ? ብኣኹም ሓስብ ኣነ ከምዚ ከማይ። እንታይ ማለት ትሓስብ ኣነ? ዋ፣ ክሳድ ኮኑ ብርኩም ክሰብሩ። ዋ፣ ንምንታይ? ዋ፣ ሃለው ዘርኦም፣ እንታይ ኮይና ብርክና ንሰብር ዳ? ንምንታይ ብርኩም ትሰብሩ ትብለና? ዘርኦም ሓወይ፣ ኣነ ወዳ፣ ሜሮን፣ ከማኻ፣ ከምዚ ከማይ ሲ ሰብ ክትገብሩ ምባል እየ። ሕጂ ሰብ ኣይኮንካን ዲኻ ትብለኒ ዘለኻ ዘርኦም ሓወይ? እንታይ ዶ ሰብ? ኣነ ሜሮን ክሳድ ክሳድ ኣይትሓዘኒ ንዓይ። ሕጂ ኣነ እቲ ዝብል ዘለኹ ሲ፣ እቶም ሲንግል ዘለኹም ሲ ሰብ ሓዳር ክትኮኑ ንምባል እዩ። ኣሃ፣ ብርክና ክንሰብር። እወ፣ በቃ ሓዳር ከም ምውፃእ ማለት እኮ እዩ። ኦኬ። ምስትምሳል ኩሉ ግዜ ምስትምሳል እዩ ዝወርድ። ኣይክእሎን እየ እንድሕር ትብል ኮይንካ ኩሉ ነገር ኣይትኽእሎን ኢኻ። ኩሉ ሰብ ከምዚ ሕጂ ትርእይዎ ዘለኹም ጌርኩም ኣይትረኣይዎ። ኣብ ስርሑ ዘይንሱ መሲሉ፣ ተሐቲሉ፣ ደኒኑ፣ ተረጊጹ እዩ ዝኸይድ። ንኽብገስ መበገሲ ንኸምጽእ ምእንቲ ማለት እዩ። ርእሱ ትኽ መበሊ ንኸምጽእ ምእንቲ ማለት እዩ። ነዚ ከይትገብሮ እንድሕር ትፈርሕ ኮይንካ፣ ዳሕራይ እውን ክትሰርሕ ኣይትኽእልን ኢኻ። እዞም ሕልምታትካ ባዕልኻ እንድሕር ዘይጽዒርካሎም፣ ዝኾነ ሰብ ክጽዕረልካ ኣይክእልን እዩ። ካልኣይ ነገር፣ ኢድ ሰብ ምጥማት እዩ ሕማቅ። ቤተሰበይ ዘይገበረለይ፣ ኣፍቃሪየይ ዘይገበረለይ፣ ስድራይ ዘይገበሩለይ፣ ኣፍቃሪተይ ዘይገበረትለይ፣ ዓርከይ ዘይገበረለይ ትብል እንድሕር ኮይንካ፣ ኩሉ ግዜ ኣብዚ ዓለም ዘይገበረለይ እናበልካ ኢኻ ትመውት። ኣብ ዋላ ሓንቲ ትበጽሕ ኣይትኽእልን ኢኻ። ንዝኾነ ነገር ግን ባዕለይ ርእሰ ተኣማማነት ክገብር ኣለኒ። ዝኾነ ሰብ ክጥምተኒ እምበር ክጥምቶ የብለይን ኢልካ ትብገስ ኣለካ። ምኽንያቱ ኩሎም ሰባት ከማኻ ሓላፍነት ተሰኪሞም፣ ከማኻ መዓዲ ሕገዙ ሒዞም፣ ከማኻ ስድራ ጠመዩ ሒዞም፣ ከማኻ ጾሞም ሓዲሮም እዮም ትስኡ። ማንም ሰብ እኮ ዝያዳ ዝኽፈል ሰብ የለን። ኣብ ሓደ ስራሕ ሕሰቦ፣ ኣብ ሓደ ስራሕ እንድሕር ኩሎም ሰራሕተኛታት 1200 ይኽፈሉ። ኣጠቓቕምኦም ኣነባብርኦም ግን ኩሎም ሓደ ኣይኮኑን። እቲ ሓደ ኩሉ ግዜ ከስተማስል ተጨኒቑ ዝውዕል እዩ፣ እቲ ሓደ ተጸሊሉ ዝውዕል እዩ፣ እቲ ሓደ ዝሰርሖ ዘይኣኽሎ እዩ፣ እቲ ሓደ ከኣ ዝሰርሖ ልዕሊ መጠን ዘካውኖ እዩ። ኣብ ኣጠቓቕማ እምበር እቶም ኣብዛ ዓለም ዘሎ ፍሉይ ኣሰራርሓ ስለ ዝወሃቦ ወይ ፍሉይ መኽሰብ ስለ ዘለዎም ኣይኮኑን ዝትስኡ። ሶ ዝረኸብኩሞ ነገር፣ ዝረኸብኩሞ ኣጋጣሚ ብኸመይ ኣብ ረብሓኹም ተብዕልዎ እዮም ትሓስቡ ዘለኩም። ኣብታ ናይ ውራይ ግን እንታይ ገብራ? ነጸላ እየን ዝኽደናልካ። ነጸላ፣ ነጸላ፣ ነጸላ ተኸዲነን ገለ መለ። ዋ። እንታይ ደኣ እዚኣ ደኣ ጓል መን እያ እብልዋ። ለኸብጥ እየን፣ ኣቃልቡለን ኢኹም። ኣቃልቡለን እዘን ብፍላይ ኣሰብኡተን ዝበደላ ነገራማት ኣንስቲ ኣቃልቡለን ኣብ ውራይ ክኸዳ ከለዋ። ኣቃልቡለን ከመይ እየን ዝብላ መሲልካ? በቃ እዛ ነጸላ ምስ ገበራ ከምዚኣ እየን ዝብላ። ከምዚኣ። ከምዛ ማይ ክትህረም ዝወዓለት ወይ ኣብቲ ገዛ ቁሪ ዘሎ ከምዚኣ እየን ዝብላ። ኡይ፣ እዛ ቆልዓ ደኣ ኣቤት እንታይ ዝበለ ትሕትና ዳይ። ኣይዛረባን እየን እኮ። ኣይ፣ እተን ኣሰብኡተን ዝበደላ ነገርም ኣብ ውራይ ኣይዛረባን እየን። ምኽንያቱ ክፍለጣ ኣይደልያን እየን። ኣፈን እንድሕር ተኸፊቱ ይፍለጣ እየን፣ እምዘና እየን። ፈኮስቲ እየን፣ ፈኮስቲ እየን። ሚዛነን ኣዝዩ ክንቲት እዩ። ሕጂ ከምዚኣ ገብራ። ኡፍ ብላ። ሙሉእ መዓልቲ ከይተዛረባ። ባዕሉ እዩ እቲ ሰብ ሽዑ እንታይ ዳ ተዛረብባ የዕልል ገለ ብላ። በቃ። ሕጂስ ኣምሰሉታት ኣይትኾና። ነጸላ ስለ ዝገበርክን ወሓሎ ኾይንክን ከይስማዓክን። ኣብ ውራይ ትውሕልላ ኢኽን። ኣብ መርዓ ዝበዛሕኽን ንፉዓት ኢኽን። በል ጉዳይ ናይ ጓለይ ከዓ ሕጉም በሉ። እቶም ሓሚምኩም ዘለኹም ናብ ዓዲ ቀይሕ ገለ ኣትያ ገለ ኢልኩም ሕምም በሉ። ሕጉስቲ እየ ኣነ፣ ሕጉስቲ እየ። ይሕዋተይ እዮም ከዓ፣ ሓሰይ ይሕዋተይ እዮም። እቶም ቅርፅ ኢልኩም ዘለኹም፣ እቶም ቅተልዋ ትብሉ ዘለኹም ሰብኡት ኮንኩም ቅተልዋ ጓለይ፣ ሽዑ ከረኻኽበልኩም ይኽእል። ቅርፅ ኢልኩም ማይትኩም ገለ ቅርፅ ኢልኩም ቅርፅ በሉ፣ ንፍሕ በሉ፣ ቅብቅብ በሉ። እንታይ ክትምልኡልና ኢልኩም? እንታይ ክትምልኡልና? ኣብ ዝሓፀረ ግዜ ከዓ መርዓ ክገብሩ እዮም። ኣብ ዝሓፀረ ግዜ መርዓ ክገብሩ እዮም። ረሲና እንደይ ትበሉ። ናይ ምንታይ ረሲና? ጓል 28 ዓመት እየ። ገና ኣነ ከፀልለኩም ከም ምዃነይ ክትፈልጡ ኣለኩም። ስማርት ዳመ ተቐማጢት ሃገረ ኖርወይ፣ ሕብንቲ ኤርትራዊት ጅግና ዝኾንኩ ኣደ። ስለዚ መቐፅቀፅ ኣይትበሉ። ሕጂ ኣነ ይፃረፍን እየ፣ ተዘናጊዐ እንጀ ገረ እየ ዝወፅእ። ሕጂ ስም ክትሕጎሱ ጥራይ ዘለኩም። ሕጂ ክትሕጎሱ። ኣነ ክኣቱ ከለኹ ሲ የኔ ቆንጆ የኔ ፍቅር እንደበሉ። ልዕሊ 300 ኤርትራውያን ኣብ ኣፍ ደገ ዓዲ ጥልያን ባሕሪ ውሒጥዎም ተቐዚፎም፣ ሬሳታቶም ካብ ባሕሪ ተኣልዩ ኣብቲ ሜዳታት ላምፔዱዛ ተጸጢሑ። ኣብቲ ዝተጸጥሐ ሬሳታት ሓንቲ ኣደን ሓድሽ ዝተወልደ ቆልዓን ነበሩ። እታ ኣደ እንዳጠሓለት ዝወለደታ ቆልዓ። እታ ቆልዓ ንበይና ገለ ናይ ምድሓን ዕድል እንተረኸበት ኢላ ኣዲኣ ካብቲ ዝወሓጥ ዝነበረ ኣካላ ዝፈለየታ ትመስል። እንተኾነ እታ ሕንጢት ተወሊዳ ደኣ እምበር ሓንቲ እስትንፋስ ኣየር ከየስተንፈሰት፣ ሓንቲ ጩራ ፀሓይ ከይረኣየት፣ ከይበኸየት፣ ከይሰሓቐት፣ ህይወት እንታይ ምዃኑ ከየስተማቐረት ደኣ። እቲ ውልቀ መላኺ ናይ ሃገርና ድማ መን ኪድ ኢልዎም ኢሉ ተዋዘየ። ኣብ ሊብያ እዚ ናይ ትማሊ ኩነታት ተፈጥረ፣ ከምዚ ኢሎም ኣብ ባሕሪ ጠሊቖም ገለ ኤርትራውያን ነይሮም ኣብኡ። ኣብኡ ከዓ መይቶም ኤርትራውያን፣ ሶማላውያን፣ ኢትዮጵያውያን ነይሮም ገለ ገባይ። እንታይ ክገብሩ ከይዶም እዚኦም መንእሰያትና? እንታይ ክገብሩ ከይዶም እዚኦም መንእሰያትና? እቲ ገበል ማእከላይ ባሕሪ ካብ ከመይ ኣለኻ? ኣምላኽ ይመስገን። ኣቦ ስትል ኣለና። ዋንታይ ደኣ ምዕጉርቲ ክገጅፉ ጠኒስኪ ዲኺ? ዋ፣ ካብ ኩላ፣ ካብ ቀደመይ ሕጂ ድዩ? እንጂ ዓብዩ። ጥዒምኪ ሲሉ ብዓይኒ ሓዳር ምስ ገበርኪ ብእውነት እ? ሙሉቕሉቕ ኢልካ ሓማት ተመን መሲልኪ። ሓድሽ ኣሎ። ሓድሽ ደኣ ከምታ ዝገደፍክና ሲንግል ኣብኣ። ስጋ ሕጂ ሲንግል ገለ ኣይትሕዝን፣ ኣብኡ የለን ድዩ ክስታይ? ክስታይ እንድዩ ቁሩብ፣ ሕጂስ ተቢልና ክንደይ ክፀቕጥ ኣለዎ ገለ በሉና ሲሉ ብዓይኒ ከመይ ሕጂ ኣለዎ ምሳኹም? ከመይ ኩሉ ፀቕጢ ኣለዎ፣ እንታይ ማለት ፀቕጢ ኣለዎ? ማለትሲ ኣበይ ኣለኻ፣ ምስ መን ኣለኻ፣ እንታይ ትገብር ኣለኻ፣ ደዊለልካ ዘይተቐበልካኒ፣ ደዊለልካ ዘይተቐበልክያ፣ ገለ ኣብ ከምዚ ሲ ጭቕጭቕ በዚሑ ገለ ኢሎሞ። እሱ ደሞ ኖርማል እንድዩ፣ ምስቲ ክስታይ ዝመፅእ እንድዩ። ሕጂ ከምዚ ሰሙን ገለ ተፈላለኹም ስትናፋፈቑ ዶ ወላ ገለ መለ? እ? ትናፋፈቑ ዶ ከም ሰሙን ተፈላለኹም? ያ። ንሕና ደሞ ሎንግ ታይም ኢና ንገብር፣ ኣብ ካልእ ስለ ዝነብር። ኣብ ሓንሳብ ኣይኮናን እኮ። ኣብ ሓንሳብ ሓንቲ ቦታ ኣይኮነን። ኣበይ ኢና? እ? ኣበይ ኢና ንነብር? ኣብ ካልእ ስቴት። ናይ ክንደይ ካልእ ሰዓት? ዓዲ። ናይ ክንደይ ሰዓት ማለት እዩ? እዋይ፣ ላይክ፣ ሓደ መዓልትን ገለ it's like 1000 ማይል ገለ። It's a ሓደ lot. መዓልቲ? ያ፣ ድራይቭ ተጌርካ ዶ? መዓልቲ? ያ። ሰዓት ዶ ወላ መዓልቲ? መዓልቲ። ብኣምበር መንፈስ ቅዱስ። ኣብ ሓደ ኣይኮናን፣ ኣብ ኒው እዩ እኮ ኢለካ። ዋ፣ ሓደ መዓልቲ ደኣ እሞ ሸወደን ኣሎ ደይ ትብልኒ? በይ ካብ ከምኡ ዓይነት እዩ፣ ከምኡ እዩ። በስም ቅዱስ፣ ዋ። ውይ፣ ሞሞ ሲንግል ና ነስቕዳ። ዋ። ዋ። እንታይ ከም ንግደት ሓንቲ መዓልቲ ሰሙን ትራኸቡ ተኾንኩም ደኣ እንታይ? መቸም ግን ሰሙን ደኣ ከም ጌርካ ሰሙን። ከምዚ ኣየር ቲኬት ቆሪጽካ እኮ ትሪኦ። ኣየር ቲኬት? ቆሪጹ፣ ንኣን ቆሪጸ። መዓዝ መርዓ ክትገብሩ ኢኹም? ንዕደም 2026፣ እ? ክንዕደም ቢኖለት ከመይ ናይ ካርማ ክትገብርያ? ትዕደም እዋ፣ እስኻ ደኣ ናምበር ዋን። ካርማ ርኢኽያ ዶ? ንኹላ በቃ ፈላለቶ። ኣብኡ ከለኻ ኸዓ፣ እ? ኣይገርምን። ኣብ ባሕሪ ከለኹም ሲ ዘይትዕደመኩም ዝነበረት እያ። ወላ ሓደ ጨኪና። ካብዚኦም ናይ ቲክቶክ ወላ ሓደ ይነብር የለማ። እወ፣ እዚ ኩሉ ምሕዝነት፣ እዚ ኩሉ ኣብ ቲክቶክ እናተሰዓምካ ገለ ፍቕርታ ገለ፣ እዚ ኩሉ ኣይ። ነበረ የናበረ ኮይኑ ይዓኽ። ነበረ የነበረ ኮይኑ ሲልቪ ሽኮር። ግን ጠኒሳ ብሎ ከለዉ ሓቆም ድዮም? ከርእየካ ዶ? Hold on. Let me ክትስሞ ትስእ ክብል ሓንሳ። ሲልቪ ከዓ መቸም ከምዚ ሜክኣፕ ትገብራ ገለ ትገብርኒ ኣኽላ ብዙ ዲኺ ትብሊ? Here you go. I am not. የለን ወላ ሓደ። እሱ ቆልዑት ኣለዎ። እሳ ከዓ ኣብቲ ዘላቶ ዓዲ ኣርባዕተ ኣለዋ። ትፈልጡ ዶ ኣርባዕተ ከም ዘለዋ? ኣርባዕተ ኣለዋ። ኣነ ግን ትገረመኒ፣ እቲ ሓደ ቆልዓ ግንሲ ጥዕና የብሉን፣ ኦቲዝም እዩ። ንዑ ነቲ ኦቲዝም ዝኾነ ቆልዓ ገዲፋስ፣ እዚኦም ከምዚኦም ዓይነት ኦቲዝም ዘለዎም ቆልዓሲ እንክብካቤ እዮም ትፈትዉ። ነዚ ቆልዓ እዚ ገዲፍኪ ኣብዚ ሶሻል ሚድያ ኤርትራ ክትፀርፊ ትውዕልስ ቤነዲኺ መለክዕኺ፣ ትግራይ ክትፀርፊ ትውዕልስ ቤነዲኺ መለክዕኺ። ብስብስ ጫናዊት፣ ብምንታይ ትሽፍንዮ ሕጂ ዝተወቂጥክዮ ዘለኺ? መልሲ፣ መልሲ ንዓል ኣቡ፣ ብምንታይ ትውቅጥዮ? መን እሞ ሽሙ እቲ ወዲ? ኣምበላይ ድዩ? ደሓን ደለኹ። ደሓን ኢና፣ ንስኹም ከመይ ኣለኹም? መስገን ነው። ደሓን ደለኹም? ሳላኹም እንታይ ተሳኢና? መሽ? ሳላኹም ካብ ዋላ ሓንቲ ተረኽበ የለን። ከምኡ እንዲ ምስ ኣሕዋትካ ተተመሳገንካ ክጥዕማ እያ እየ ማዕረይ። ኣብየት ደለኹሞ። እዋይ፣ እዋይ ክጥዕም ደለናዮ ንሕና ኸ እየ። ኣስመራ ፈቲኹሞ እምበር። ፈቲናዮ፣ ፈቲናዮ ዝጥዕም ዓዲ። ሳለኹም ከ፣ ሳለኹም ብርሃን ርኢና። ዋይ፣ ገነት ዲና ደለና? ነስመራ ዲና? ኣበይና ተሰቒልና ምባል ጀሚርና ኣለና ሎምሲ። ቁሩብ ተዓድስ እቲ ቤተሰብ፣ እቲ ናብራስ ኣይናፈቅኩሞን? ፍጹም፣ ፍጹም ቅዱስ። እዋ፣ እሱ መናፈቂ። ትኪ፣ ሕጂ ኸ ናብቲ ኣቶነይ፣ ናብቲ ኩቦ፣ ኩቦ ክምለስ ኣያይ። ኣብየት፣ ነዚ እንዳረኣኹ ነዚ ለምለም ገዛ እዚ። እዋይ፣ ደው ደኣ በሉልና እስኻትኩምሲ፣ እስኹምን ሰበይትኹምንሲ ደው ደኣ በሉ እያየ ማዕረይ። ዶ? ርግበ ጥዕምቲ፣ ጥዕምቲ። ኣብየት። ኣቱም ኣያይ ማዕረይ። ገለ መለ ኸዓ ግዲ ትገብር ኮይናሲ። እዚ ከሳሲ ሓማት ተመን መሲላ ምሉቕሉቕሉቕሉቕ ኢላ ሽብርያ ገለ መለ ትገብር። እንታይ ማለት እዩ ሽብርያ? ሽብሪ እዚ ከምዚ ዝገብሮ ሕሩጭ ዝመስል፣ ጥሑን ሕሩጭ ዝመስል ፊኖ። እሱ ግዲ ትገብር ኮይናሲ። ንግሆ ብድድ ክትብል ከላ ክትሪኣ ከለኻን ድሕሪ ገለ ርፍድ ክብል ከሎ እዛ ፀሓይ ወገግ ክትብል ከላ ክትሪኣንሲ ክልተ ርግበ ሓፍታ መፅያ እየ ድብል ኣነሲ። ዳ? እሞ ግበርለይ በልያ። ኣይ፣ ግበርለይ በልያ እሞ ሸብጥያ። ከምዚ ሽዑ ዝኣረገ ጀበና ክትመስሊ ኢኺ። ኣይ፣ ኣይ። ተቐደም ምልቕልቕ ክብል ከለኹ እኮ ኣይትርእዩኒ። ሕጂ ደኣ ተለኮ መሲሉ ገጽና ደኣ ኣበይ ክሕዞ? ኣቲ ስምዒ፣ ስምዒ ክነግረኪ፣ እዚ፣ እየ፣ ማለት። ንወዲ ሓወቦይ ድወለዶ ሰበይቱ እንዲኺ ትኾኒ ዘለኺ። ኣቤት እወ። ክሓተኪ ሕቶ። እየ። ባመይ ኣብዚ ኣርማድዮ ከፊትኪ ናይ ርግበ ወርቂ ፈቲንክዮ ዲኺ? ፈቲነዮ! ፈቲነዮ እየ መዓረይ። ብርሃን ትርኢት። ሸሓነ መስል ጓንቴራ መስል ኣብ እዝነይ ተገበርክዎስ። ክድን ዝኽልተ እዝነይ። ተጸዋዕትንስ መን ኣብየት ክብላ። ኣበይ ክሰምዓ። ሸፊንዎ እንዲ ዝኽልተ እዝነይ ከምዚ ገይሩ ጉንዲ እዝነይ። ለኽዓኒ ደሎ ጥራይ ኮይኑ እዩ ተሰሚዑኒ። ርእይ ተበልኳ። እዛ ነብሰይ ኣብዛ ክስታይሲ። ኣብዚ እንታይ ኢኹም ትብልዎ እዚ መስትያት ተረኣኽዋስ። እንታይ እየ ድመስል? ምልዖ ጥሚቕ፣ ምልዖ ጥሚቕ እየ ድመስል። ምስዚ ኣራንሺ በናና ንበልዖ ደለና ኸዓ ዝገጸይ ከዓ ቁሩብ ወላህላህ ኢሉ ኣቤት ከጸብቐል። ኣቱም ኣያይ ማዕረይ፣ እዚ ኩሉ ልግስኹምን ለውሃትኩምንሲ ከም እና ዓይነይ ትዕድጉለይ። 100 ግራም ክገብረልኪ? እንታይ ደለዎ እዩ? ንስኹም ብሩኽ እንዲኹም፣ ለጋስ፣ ለዋህ። ከም ኣብዘን ያው ንሎማዓንቲ ልሓዝኹም ቪድዮታት እዚኦም መስሉ ነይሮም። ኣብ ቀጻሊ ብልገራርሙና ትኩሳት ዝኾኑ ቪድዮታት ሒዘልኩም ክምለስ።